سلام أملاخ مساقاتكم لكم نزيئة يشتكال أملاخ تكاتاتلوا زرلكم كلاتكم بروخات كومون بشنقويتانا مدحينا يسوع كريستوس سلام نعاقتكم لكم እግዚአብሔር ይመስገን በዛ ሰማዓ ዘለኩም ክትነጡ ክትባረኩ ተስፋ ገብር ወታ ተስፋውን አይተሐፈርኒያ ቅድሚ ግን እሽተ ጸሎት ክጽልይ አቦ ስለዛ ሲዓስያ ተመስገን ስኻ ሁሉ ትኽል አምላክ ሁሉ ትፈልጥ አምላክ ዘላለም አምላክ አሞ ክብር ሁሉ ንዓኻ ይኹን አቦ ነው ከንተ ዝናብ ዘኒ ምን ምድር ኸይጥለለ ዘይምለስ ቃል ድማ ቆምኡ ከስለት አይምለስን ይዝበልካ እግዚአብሔር አቦይ በወድኻ ኢየሱስ ክርስቶስ ቃልካ ናብ ሰማዓቱ ከም ዘልዮም ገይኑ ክርከበሎም ጽልሎ አቦ ሃሌሉያ በዝቃልካ خبر ጎይት ተሰኻበይና ከምለኽ ግዛእ ተቋጻጸር ኢየሱስ ክርስቶስ ሽሙ ተኻኻ ዘይኮነ ድማ ሁሉ ሽሙ ዳዊታና መድኃኒት ኢየሱስ ክርስቶስ ኮንት ይኹን ክብር ሁሉ ንዓኻ ይኹን ተባረኽ ጎይታ ባረኽ ሕጂ ሒዘልኩም መጽ ዘለኹ ከንቲ አውትሪዮ ዘለኹም አምላኽ ከም ዘሎ ዘአምን ዓስቡ ክረክብ ይብለና ማለት እዩ ዛት ጥቅስ እዚኣ ያላ ድሕሪልኩም ኣብ ዕብራውያን ኣላ ዕብራውያን 11 ላ ማለት እዩ አምላኽ ከም ዘሎ ዘአምን ዓስቡ ክረክብ እግዚአብሔር መስከን አምላኽ ከም ዘሎ ዘአምን ዓስቡ ክረክብ እግዚአብሔር መስከን ትማሊ ከም ትዝወልኩም ሰባት ናብ ሰባት እዮም ዝርዩ ናብ መሐመድ ዓሊዶ ናብ ጌታቸው ዝባሃሎ ደብረጽዮን ዶ ካልኦቱን ሜንሽን ናብኣቶም እዮም ዝርዩ እግዚአብሔር መስከን እዚኦም ድማ አምላኽ አይኮን ሽሞም ከም እንተኾነ አምላኽ አይኮን ወይ ድማ አይኮን ምክንያቱ አምላኽ ዘይራ አምላኽ ኣብ ዘይቀርብ ብርሃና ዝነብር ይስለና ማለት እዩ እግዚአብሔር መስከን አስማትን ድግምትን ጥንቆላን ድማ ኣብ እስራኤል አይክሰርሕኒ ይልና ኣብ ህዝብ አምላኽ አይሰርሕኒ አስማት አነ ክርስቶሽማይ አይሰርሕኒ አፍተር ዮሐንስ ምስተወልደ ሁሉ ተወዲዩ ሕጂ እግዚአብሔር መስከን አምላኽ ከም ዘሎ ዘአምን ዓስቡ ክረክብ እዩ እቲ አምላኽ ከም ዘሎ ዝፈልጥ ድማ ካብ ክፉ ይርሓቅ ብለና እግዚአብሔር መስከን አምላኽ ከም ዘሎ ንኣምነሉ ሁላትና ንራዳዳሉ ነገር እንድሕራሎ እግዚአብሔር መስከን ውልድ ምስበልና ቁርብና ጎበዝና ምስከና ንሓተትና ክንሓትት ምስ ጀመርና ንሓትት ሓደ ነገር አሎ እሱ ድማ እንታይና ንሓትት አቦ እዚ ሰማይ መንፈጢሮ እዚ ኣብ ልዕሌና ዘሎ ሁሉ ጉስ ፍጥረስን መንፈጢሮ ንብል ማለት እዩ እግዚአብሔር መስከን አቦታትና ድማ እግዚአብሔር ብሉ ፈጣሪ ብሉ ማለት እዩ እግዚአብሔር መስከን ስለዚ ካው ተበጊስና አምላኽ ከም ዘሎ ንፈልጥ ማለት እዩ እግዚአብሔር መስከን ተሓደ ወገን ንርዳአሉ ድማኒ ምክንያቱ ማንም ዝተፈጥረ ብዛ ምድሪ ምጽምስ በለስ ሰማያታዊ ጸኒሕዎ ሰማያዊ ጸኒሕዎ ወርሕ ኮኻብት ሁሉ ጸኒሕዎ ለይትን መዓልትናው ጸኒሕዎ አዝርእቱ ጸኒሕዎ ኩሉ ዓሳታት ባሕር ሁሉ ማለት እዩ እንደቅ ሰባት ኩሉ ዘድልዮም ነሰሲቲ ሁሉ ጸኒሕዎ ማለት እዩ ከም ዝልክዕ ዳይኒንግ ቴብል ማለት እዩ ኩሉ ዘማለት ዓሳታት ድዩ ኩሉ ካፕሬቶ ላዛኛ ዝግኒ ጥብሲ ሽሮ ዓደስ እንሶን ኩሉ ሰላጣ ቪኖ ኩሉ ማለት እዩ ነቢት ወይኒ አራንሽ እንሶ ኩሉ ጸኒሕና እዩ አው ጸኒሕና ክንፍጠር ከለና ማለት እዩ ካብ ማህፀና ዲና ምስ ወጻና እዚ ድማ ንሓት ሕቶ እዩ ሽዑ እግዚአብሔር መስከን ይምልሱልና መምሃራና ድማ ይምልሱልና ማለት ስለዚህ ሓደ ነገር ኮንሰፕት ንገብሮ እቲ ዝጸናሐና ጉኡዝ ነገራት ኩሉ ማለት እዩ ኣብ ዓለም ንሪኦ ማለት እዩ ለይቲ መዓልቲ መንፈጢሮ ሁሉ ማለት እዩ እንድቅሰሉ ሰዓት ኩሉ በቃ ታሽም ገይሩ ጸኒሕና እግዚአብሔር መስከን ስለዚህ አምላኽ ከም ዘሎ እንታይ ንገብር አንደርስታንድ ንገብር ንርዳእ ማለት እዩ ዳሕራይ ድማኒ ግንጽል ድሕራ ቢልና ድማኒ መጽሐፍ ቅዱስ ድማኒ እንታይ ዝብል ንረክብ መጀመርታ እምነት ካብ ምስማዕ ድማ ካብ ቃል ክርስቶስ ይብለና ማለት እዩ እጂታ አንታሽሙ ከም በልኩም ናብ አኸይድ እግዚአብሔር መስከን ጎይታ ባረኽ ኣብ ዕብራውያን ድሕር ከይድና ዕብራውያን 11 ድሕር ከይድና እግዚአብሔር መስከን ጎይታ ባረኽ ኢየሱስ ቡሩኽ እዩ አምላኽና ቡሩኽ እዩ እግዚአብሔር መስከን ሕጂ ስለምንታይ ዝምጽዮ እዚ ዝረአ ዘሎ ኣብ ትግራይ ማለት እዩ አምላኽ እግዚአብሔር ከም ዝሪኦ እዞም ስኢሎም ኣብ ቲቪ ዝመፁ ዘሎ ሓንቲ ከም ዘይኮኑ ንኽትፈልጡ ንኽትርዱ አምላኽ ከም ዝሪኦ አምላኽ ክሓስም ምዃኑ አምላኽ ረዳእ ምዃኑ አምላኽ ፈዳሒነ ምዃኑ አምላኽ ምርኮዝ መልስ ምዃኑ እግዚአብሔር መስከን ንኽትፈልጡ እግዚአብሔር መስከን አምላኽ ከም ዘሎ ክትኣምኑ ማለት እዩ ዕብራውያን 11 ምክንያቱ እግዚአብሔር መስከን አምላኽ አሎ ኣብ ሰማያት አሎ ድላዩ ይገብር ኣብ ምድሪ እግዚአብሔር መስከን ሰባት ክናቆም ክንጥምት እዮም ዝገብሩና አሕመድ ዓሊ ናኡ ክትጥምት እዩ ዝገብረኩም ገለመለታት ገይረ ብኾም እንታይ ኾን እንደሊ በቃ ሂሮ ኾን እንደሊ ስለዚህ እግዚአብሔር መስከን بزرع مأمان دم أمنة هيكون إنزي عد ما خبلكم
مغنياتو إز سلز جواركو سني كم زوم حجي زلوا كم ما يكون كن أنا إزي ناي سرحين تاشمي يونيفورم زهاوني أنا جن أيكون كن بزر أممان لما أمنت هيكونن بزر أممان أمنت هيكونن مغنياتو اللي بنكل عليتنا يوش تنزل عاملة خطرين مباري بيشارك أي بقالي نوال حدا يكون كن أنا ناي أملاخي ناي كريستوسي ناي ما يكون كن بخبر نجار تعديكم يخمو باروت ولا حدا يتخوني يزبلنا ناي مان باروت يتخوني يزبلنا سلازم نزر يخم تعشم خيتخون تتنقوا سؤالكم تعشم خيتبلو اختيابير مسكن قوي تبارك حجي انت يبلنا نبتا نورتا خيدي عسرت حدا إبراوين شاوعي شاي تقستخينا بزي امنت كنا أنا أملاك كسمرو يكلني اتينا بأملاك كما تزدلي نسو خمزو لون نتهم زدلي وعسب خمزو هم كأمن يقبو يبلنا قبو قالو مالتي قبو خالو مالتي طيب لنا لو اتنا بأملاك كما تزدلي نا أملاك كما تزدلي أملاك كمزولو حج حدا نقر نرد قالو ازوالكم أملاك كمزولو اتنا أملاك كما تزدلي أملاك كمزولو كأمن يقبو يبلنا حجيتنا أمنا له أنكو انتاي حجي أبز امنت على مالتي امنت كان انتايو امنت انتايو حجي تحادث والكم زيو تحادث والكم تخالعي دماني امنت انتايو امنت كان مسمع دما خاب قال كريستوس يبلنا مالتي قال كريستوس كان تايبل مالتي يسن خلاتنا مالتي دحرت حاتتنا حتوتات مالتي زمن سرحي ومسبلنا فتاري لومنا نعبوتاتهم دما فتاري لهم مالت شعو داقشن خيد مالت شعو سلاسين مهار سلاسي خنده يكون حدا خونو سلسته خونو ندابلنا دما نمهارو مالت እግዚአብሔር ይመስገን ናይ ማርያም ከአቶ ሆሎ ማለት ይጽቡቅ ይነሩ ሁሉ ስለዚህ እግዚአብሔር ይመስገን ብድሕሪዩ ዝልዓል እምነት እንታዩ እምነት ካብ ምስማዓ ድማ ካብ ቃል ክርስቶስ ሓደ እቲ ሰሚዕና ላ ተኻላይ ሰማዕና ይድማኒ መጀመርታ ዛ መጽሐፍ ቅዱስ ግንጽል ከነብላ خለና እንረኽቦ መጀመርታ ማለት እንታይና ሰሚዕና ድሕሪ ኢልና እግዚአብሔር ይመስገን አምላክ ከምዘሎ እንርዳአሉ በረሺት ወይድማኒ አምላክ በመጀመርታ ሰማይን ምድርን ፈጠረ ዳስት አምናይ ፓስተር ኢሳቅ ኃይላብ ጽቡቅ ጌርኩም ክትርዱዎ ይኹም ንሱ ጽቡቅ ጌርኩም ህሮኩም ኸሊ አብትና ዩቲዩብ ታአቲኩም ማለት እዩ ኢሳቅ ኃይላብ አምላክ በመጀመርታ ሰማይን ምድርን ፈጠረ ብለና ማለት እዩ ወይ ከዓ በሂብሩ ካብ ሂብሩ እንዲተተርጊሙ በረሺት ባራ ኤሎሂም አድሓ ሰማይም ብለና በረሺት ባራ አድሓ ሰማይም አምላክ በመጀመርታ ሰማይን እዚ ሰሚዕና ማለት እዩ እጂ አምላክ አሎ ማለት እዩ ሶ አምላክ አሎ ምክንያቱ አምላክ እንታይ ይገብር ለይትፈጥር መዓል ትፈጥር حقي እንዴ ዝናብ የዝኒ ሓጋይ ክረምት ሁሉ እዚታ ትገብር ማለት ስለዚህ አምላክ አሎ ማለት አምላክ አሎ ማለት እግዚአብሔር ይመስገን ኩሉ እዚ አብ ዛምድ እዚ አዝግበር ማለት ካብ ትሕት ቁጥጥሩ ወፃ ኮይኑ ፈልጥኒ አይከውንን ይድማኝ ኮይኑስ አይፈልጥኝ ምክንያቱ ክፈጥራ ኸሉ ዓለም ስቂል ይኮነን ምድር ኹኒ ወይ ድማ ንዓሰማይ ንዓናብዚ ሊኮን ፈጢርዎ በአሌላ ሀዋ ይኮነን ፈጢርዎ ብጥበብን ብምስዋዕቱ ዓለም ንምድር ሰረታ ብለና እግዚአብሔር ይመስገን አባዶ ድማ ከመን ጌራ ኻሰሳ ዝብለና ማለት ስለዚህ አምላክ አሎ እግዚአብሔር ይመስገን ስለዚህ መጀመርታ አምላክ ሰማይን ምድርን ፈጠረ እዚ መጀመርታ ይልዎ ዘሎ መን ቢኹን ፈጠረ ብለና ድሕራ ይኹን እዚ ይኹን አበይና ንረኽቦ ድሕሪልኩምኒ መሊስና ወንጌል ዮሐንስ ንረኽቦ ኢና ወንጌል ዮሐንስ ቀዳማይ ምዕራፍ ድሕር ከድና እንታይ ንረክብ ድሕሪልና ትቃል መጀመርታ ነበር ትቃል ድማ በአምላክ ነበር ኩሉ ብኡ ኾነ ብዘይብኡ ድማ ዝኾነ ነገር ዋላ ሓደ እኳ የልቦን ብለና ድሕራይ ከይዱ ኣብ 10 እቲ ቃል ስጋ ኾነ ብለና ማለት እዩ እቲ ቃል እንታይ ኮይኑ ስጋ ኮይኑ ናብ ዝምድር መጪ ማለት እዩ the word become a flesh ብለና how we don't know ከመይ ኮይኑ ኣይንፈልጦን ኢና ንስራሕ አምላክ ንሓሳብ አምላክ ዋላ ሓደ ክፈልጦን ከስተውዕሎን ዝኽእል የለን እቲ ወይኒ ናብ ማይ ከመይሉ ተቀይሩ ወይ ድማኒ ሰማያት ከመይ ገይሩ ብዘይ ዓንዲ ጠጠው ኢሉ ወይ ከዓ ምድር ብዘይ መሰረት ከመይ ገይራ እዚ ዋላ ሓደ ክንፈልጦ ኣይንኽእልና ንስራሕ አምላክ ኩሉ ሚራክል it's miracle ደቂ ሰባት ገዛ ክሰርሑ ድሕር ኮይኖም 6 ሜትሮን ውሽጡ ክዒቶም መሰረታት
إذا خاشاس تروس غير كاس حبوك تتقومسا اسوغن بيخونا كله فطرو لنا سمايات ما خم كان طلا زرغو حبلنا مالتي እግዚአብሔር መስከን ስለዚህ በዝንይሽ ተንታሽሙ ዝሃብኩም ቃል ብድሕሪኸ እንታይ መጽ ዝብል ብድሕሪኸ እግዚአብሔር መስከን አሚንና አለና እግዚአብሔር መስከን አሚንና አለና ሰሚዕና አለና አሚንና አለና እምነት ካምንታይ ካምስማዕ ማኻምንታይ ካብ ቃል ክርስቶስ እግዚአብሔር መስከን አሚንና ሰሚዕና አለና እንታይ ሰሚዕኩም ትማል እንታይ ሰሚዕኩም አምላኽ ነዚህ ህዝብ ዝይርይ ናይዚ ህዝብ ዝበደል ናይዚ ህዝብ ዝግፍዒ ናይዚ ህዝብ አደራዕ ናይዚ ህዝብ ዝጸርፊ ፍላይ ጸርፊ እግዚአብሔር መስከን ኮም የለን ጸርፊ እንድዒ እስራኤላውያን ብዙሕ ተጸሪፎም የማመል ዓለም ከም ናይዚኦም ዝተጸርፈ ግን የለን ከም ናይዚኦም ዝተዋረደ የለን እቶም ጸርፎም ድማ መን ምዃኖም ፈሊጥና ኣለና አስላም ምዃኖም ፈሊጥና ኢና ናይ እስላም መንፈስ እዩ ናይ እስልምና መንፈስ ንእስራኤል ለይትን መዓልትን ጸርፍዋ ናይ ለይትን መዓልትን ዘዋርድዋ ማለት እዩ ልክ ኣብ ህዝቢ ትግራይ ድማ ከም ዝርኢና ኢና እንታይ ስለ ዝኾነ እዚ ህዝቢ እዚ እንታይ ስለ ዝኾነ እዩ መሬቱ ተሓዲጉ ንብረቱ ተሓዲጉ ገንዘቡ ተሓዲጉ እንሶን ማለት እዩ እግዚአብሔር መስከን we don't know ጽቡቕ ነገር ክቡር ነገር አው ስለ ዘሎ እዩ ካሊ ዋላ ሓደ ይኮን እግዚአብሔር መስከን ስለዚህ እግዚአብሔር መስከን እንታይ ሰሚዕኩም ትማሊ እግዚአብሔር ክወጽሕ ነዚ ህዝቢ እዚ ካብቲ ዘሎ ኩሉ ከናግፎይ ዝተወስደልኩም ወንሶ ይኩሕሶ እግዚአብሔር መስከን ምክንያቱ አምላኽ ከም ዘሎ ዝኣምን ንሱ ዓስቡ ክረክብ እግዚአብሔር መስከን እዞም ዘሎ ዋላ ሓንቲ ይኮን ሓንቲ ክገብሩ ይኮሉን እዮም እዞም ደብረጽዮን ዶ ዋላ ጌታቸው ዶ ሓንቲ ይገብሩን እዮም ዋላ ሓንቲ እሳቶም አክቲቭ መጽም ነትሰምናው ከም ጽምት ንዓም ከም ዘምልኾም ንዓም ከም ልኾም እዮም ዝገብሩ እቲ ካብ ሰብ ዝደሊ ድማ እንታይ ብለና ከም ሰኣን በሊ ናይ ሰብ ነገር ዋላ ሓንቲ ክትረክብ ኣይትኽእልኒ ኢኻ ካብ ሓመድ ዓሊ ዋላ ሓደ ይርከብኒ ካብ እስላማይ ካብኣቶም ከይተረኽቦ ዶ ካብዚኦም ክርከብ ኣይርከብኒ ስለዚ እግዚአብሔር መስከን አምላኽ ኣሎ እዚ አሸር ግበሩ ኣይኹ ናብ ኩሉ ሸር ግበሩ እዚ አደራዕ እዚ መከራ እዚ ውርደት እዚ ሕስረት ገንዘቦም ተወሲዱ ንብረቶም ተወሲዱ ተኣሲሮም እዮም ስርሖም ተሓዲጎም እዮም ማዕልያ ዘይብሉ ብዙሕ ግፍዒ ተገይሩ እዩ ኣብዚ በዓል ሞያ ለክንደይ ርኢና መስቀል ዘለዎም ጥባሕ ዘለዎም እንዳራኹን ቅተሎም ተባሂሉ አሕመድ ዓሊ ዝገበሮ እዩ ብዙሕ ናይ ሰብ እዚ ይኹድ ኣይክእልኒ መንግስቱ ዘይገበሮ መለስ ዘይገበሮ ካልኦት ዘይገበሮ ሻዕብያ ዘይገበሮ ማንም ዘይገበሮ እዩ ገይሩ እዚ እንድዒ ናዚ ከማንኮም ይገበረ አረ ነው መታለሊ ጸረ ክርስቶስ ጸረ ክርስቲያን ኤንወይ ሕጂ እንታይ ብለና ኣሎ እንታይ ለኩም ነይረ ኦኬ እምነት ነጊረኩም ኣለኹ ካብ ምስማዕ ድማ ካብ ቃል ክርስቶስ ያ እግዚአብሔር መስከን ብዝረ እምነት ኣይኮነን ድማ ይለኩም ኣለኹ እግዚአብሔር መስከን እዚ ስለ ዝገበርኩ ከምቶም ሕጂ ዝዕጎርግሩ ዘለዉ ይኮንኩን ፍትሒ ኣብ ወጻኢ ኣበዳይ ወጻኢ ኣይትጭድርን ኣይትንድርን ያ እንታይ ዳኒ ተሓቢያ ትጽሊ ተሓቢያ ድማ እግዚአብሔር መስከን ብጉህዶ ድማ ይሕሳ ልክ ከምቲ ቃል አምላኽ ዝብሎ ማለት እዩ አምላኽ ከም ዘሎ ድሕሪ ኣሚንካ ትሕባእ ተሓቢእኻ ትጽሊ አምላኽ ድማ ብጉህዶ ክሕሰካ እግዚአብሔር መስከን እቲ አምላኽ ከም ዘሎ ዝኣምን ድማ ካብ ክፉ ይርሓቕ ይዝብለና ካብዞም ክፉኣት የለኹን ምስ አምላኽ እየ ዘለኹ ምስ እግዚአብሔር እየ ዘለኹ ብዘርአ ምእማን ድማ እምነት ኣይኮነን እዚኣ ድማ ሓንቲ ክትርድኡ ኣለኩም ብሩኻን ስለዚ እግዚአብሔር መስከን ጎይታ ባረኽ እምነት ሰሚዕና ኣለና እንታይ ምዃና ፈሊጥና ኣለና አምላኽ ከም ዘሎ ዝዓስወ ብድሕሪኸ እንታይ ይመጽእ ብድሕሪኸ እንታይ ይመጽእ እንዴ ግን ጎይታ ናይ ኢየሱስ ክርስቶስ ንደቂ መዛሙርቱ እንታይ ኢሎም እንታይ እዚ እንታይ ሙፃ አቢና ብሉ ማለት እዚ ጋኔስን ሙፃ አቢና እንታይ ኮይኑ ንዓና ሙፃ አቢና ኢሎም ሓቲቶም ክንዲ ፍረ አድርንተል ትኩም ነሳግላ ተላዓልና ብትርባሓደ ጣሓል ትብሎምሽ ይጥሕል ብለና ስለዚ እምነት እንታይ ሰሚዕና ኣለና እንዴ ኩሉ ቢኹን ከም ዝፈጠሮ ሓቂ እንዴ ንይኹን ሓደጎ ወይ ድማ ጎይታ ናይ ኢየሱስ ክርስቶስ ኮነ ማለት እዩ ሓቂ እንዴ ቢኹን ፈጠሮ እዚ ይኹን መን ክርስቶስ እዩ ካሊ ኣይኮን ይኹን እግዚአብሔር ይኹን ዳሕ እጁ አው አይብልኒ እግዚአብሔር መስከን እጅ እግዚአብሔር መስከን ወይ ከዓ መጀመርታ ይልወሎ በረሽት ይልወሎ መጀመርታ እሱ እዩ መጀመርታን መወዳታን አልፋን ኦሜጋን እሱ እዩ ስለዚህ ሰሚዕና ኣለና ምስ ሰማዕና ከን እንታይ መጽተልና ሕጂ ምዝራብ መጽ ማለት እዩ ነሳግላ ተልዓል ሞና ባሕር ጣሓል ብለና ዘዳግም ድሕር ከይድኩም እንታይ ብለና ስማዕ እስራኤል እግዚአብሔር አምላክ ሓደ አምላኽ ብዘይብኡ ዋላ ሓደ አማልኽቲ ኣይሃሉኻ ኣብ ቅድመይ ይብል ማለት እዩ ኣብ ቅድመይ ሕጂ ኣብ ቅድመይ እዚ ህዝብን መን ኣሎ መልዮም ኣሎ አሕመድ ዓሊ ኣሎ
እዚ ሳሞራዩን ኩላቶም ጸላእቱ ማለት እዩ ኩላቶም መልዮም እዚ ጌታቸው ዝበሃል ኣሎ እዚ ደብረጽዮን ዝበሃል ኣሎ ካልኦቱን ኣሎ ቅድሚ እዚ ህዝቢ ናብ ሚድያ እንዳወጹ ማለት እዩ ናኦም ዘጠሙቶ እንዳወጹ እንዳለፍለፉ እንዳበሉ ዘብልዎ ማለት እዩ እግዚአብሔር ይመስገን ወይ ታባረኽ ኢየሱስ ኩና ይሕባእኒ ስለዚህ ነዝብ ቅድሜኻ ዘሎ ሳግላ ተለዓልት ብሎ ምሽ ሜዳ ኸውን እግዚአብሔር ይመስገን ሽዑና አምላኽካ ትሪዮ ንእግዚአብሔር አምላኽካ ትሪዮ ተረዲኹም ለኩም ሕጂ ዝኽልክሉ መልዮም አሎ መልዮም አሎ ስለዚህ አቶም ተለዓሉት ብሎም ማለት እዩ መን ይተቀዳማይ ክልዓል ዘሎ አብይ አሕመድ ዓሊ ማለት እዩ አንጻር ህዝቢ እቲ ምስልምና ናይ ውሽጢ ምስልምና ክሩሴድ አዊጂ ባይዘው ኣብ ትግራይ አዊጂ ስኻትኩም አይርዳአኩም ንኾን አዊጂ ነዚ ህዝቢ ዝተኣሽሙ ገብሩ አዊጂ ዓለም በዓለማት ፍለጥ አዊጂ ሕጂ ነዞም ጤንጠስኡ ኢሉ እንተኣሽሙ ናይ ከምዚ ይመስለኩም ክርስቲያን አይኮነን ስለዚህ ባይዘው ውሽጢ ተአዊጁሉ እዚ ህዝቢ አምላኽ ግን ዓቢ ካብኣቶም እግዚአብሔር ይመስገን ካብ ክንደይ ጸባ ካብ ክንደይ መከራ ዘናግፍ አምላኽ ስለዚህ ነዚ እንታይ ይብሎ ነዚ ሳግላ ተለዓልሞና ባሕሪ ጣሓልት ወይ ድማ ከም ዝበልኩም ስማዕ እስራኤል እግዚአብሔር አምላኽካ ሓደ አምላኽ ሸማዕ እስራኤል ኤሎሂም አድሓ ኤሎሂም ተረዲኹም ነው እግዚአብሔር አምላኽ ሓደ አምላኽ እዩ ብዘይ ባይ ካልኦት ያለሁ ኣብ ቅድመ ይስዋል ሓደ ያለሁ